BRICS becoming mouthpiece of non-Western countries. Jakarta is just one city. It's one of the biggest cities, but there are many homes and businesses were damaged. Countries have expressed their interest in joining BRICS, with this number steadily. This conference, the aid plan in Ethiopia was less than 5% funded. ሰላም ይዘድልየና አዮኻ እንዶ ጌታቸው አዮኻ ዋ ሕዝ ሻዕቢያ የለን የመጀመሪያውን ሲያቀርብ ምን ብለናቸዋል? if you broke it you own it ብለናል። Doing here what I believe to be the right thing. I think providing lethal aid to Ukraine. Escalate as senior US officials reveal China's backing for Russia's war efforts in Ukraine, marking the most. why ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ትምኒተ እዩ። ኣብዛ ቪድዮ እዚኣ ከም ትወትሩ ንገብሮ ንኩሉ ኩርናዓት ናይ ዓለም ፈቲሽና ኣገዳስነት ዘለዎም ክንፈልጦምን ከነስተውዕለሎምን ክነቅሐሎምን ዝግባአና ዝበልኩም ኣርእስቲ ሒዘ ቀሪበ ኣለኹ። ብዓለም ደረጃ ምቅያር ናይ ዓለም ክንርዳእ ክሕግዘና ዝኽእል ብፍላይ ድማ ሱፐር ፓወርስ ክሳዕ ክንደይ ኣብ ሓያል ረፅሚ ተፀሚደን ከም ዘለዋ መን ናበይ ገፁ ይኸይድ ኣለዋ፣ ሃገራት መን ይመርፃ ኣለዋ፣ ዝሰዓራ ዘለዋ ሃገራት ዓይነት ባህሪ የርእያ ኣለዋ፣ ኣሜሪካን ቻይናን ራሽያን ዘለወን ምትፍናን ብግልፂ ክንርኢ ክንፍትን ኢና። ኣብ ዞባና ምስ ንመለስ ድማ ጉዳይ ናይ ኢትዮጵያ መዛረባ ርእሲ ኮይኑ ኣሎ። ንሱ ጥራይ ግን ኣይኮነን። ፕሮፓጋንዳ ናይ ኣቢ ካልእ ሓድሽ ሓዊ ኣንጻር ኤርትራ ክውልዕ ከም ዝደሊ ዘሎ ዘርኢ ኩነታት እውን ክንርኢ ኢና። ስለዚ ብዙሕ ትሕዝቶ ዘለዋ ቪድዮ ክንርኢ ኢና። ላይክ ግበሩ፣ ሰፖርት ግበሩ፣ ምሳይ ክትፀንሑ እናዓድምኩ መጀመርያ በዛ ዓብ ዜና ክንጅምር ኢና። ኣብ ንዩኤኢ ወይ ከዓ ንዱባይ ንገለ ትገሹ ድማ ኣገዳሲ ሓበሬታ ኣለኒ። ነዚያ ከይፈለጥኩም ከይትኸዱ ምክንያቱ ፀገም ስለ ዘሎ። So let's start with this one. Let's go. እንታይ እዩ ዘጋጥም ዘሎ? Major news start. Countries have expressed their interest in joining BRICS, with this number steadily increasing over time, according to an interview by Grigory Karasin, a senior Russian politician, on April 16, 2024. Karasin emphasized the attractiveness of BRICS's flexible cooperation model, citing the ongoing rise in potential member nations as evidence. Following the recent addition of new members, Saudi Arabia, Iran, the United Arab Emirates, Egypt, and Ethiopia, the total GDP PPP of the BRICS bloc is So every day there is a new ሓደ ወይ ክልተ ሰለስተ ዓበይቲ ዜናታት ኣለዉ ብዛዕባ ኣላየንስ ወይ ከዓ እዚ ሽርክነት ናይ ብሪክስ ዝበሃል። ብሪክስ ማለት ብዙሕ ግዜ ጠቂስና ያለና ቻይና፣ ህንዲ፣ ራሻ፣ ብራዚል ከምኡውን ሳውት ኣፍሪካ ሓሙሽተ ሃገራት ዘቁምኦ ዝነበራ ካብዛ መጀመርታ ናይ 2024 ድማ ዩኤኢ፣ ኢማራት ማለት እዩ፣ ስዑድያ፣ ኢራን፣ ግብፂ፣ ኢትዮጵያ ተወሲኾመን 10 ኮይነን ዘለዋ እየን። ሕጂ ድማ ከባቢ 40 ዝኾነ ሃገራት ናብቲ ኣላየንስ ወይ ከዓ ናብቲ ዩኒቲ ክፅምበራ ድሌት ከም ዘለዎንን ባህጊ ከም ዘለዎንን ገሊፀን ኣለዋ። ስለዚ ካብ 10 ናብ 50 ገፁ ክድይብ ከሎ ካልኣይ ዩኤን ክፍጠር ኢና ንርኢ ዘለና። እዚ ግን ኣብ ሽርክነት ናይ ቁጠባ ዘተኮረ እዩ። ሕጂ ብሪክስ ምዕባዩ ይኮነንቲ ዜና ኣብዚ 40 ሃገራት ኣትዮም ምንታይ ኖ ብሪክስ ዝኽተልዎ ዘለዎ ፖሊሲ እዩ ንኣሜሪካ ድቃስ ለይትኽእል እዩ ዘሎ። ንሱ ድማ ብፍላይ እዚ ዓመት እዚ ኣብ ትሕቲ ፕሬሲደንትነት ናይ ራሽያን ቭላድሚር ፑቲንን ብሪክስ ነቲ ናይ ዶላር ዕብለላ ከም ዕላማ ሒዙ ተኣልዮ እዩ ዝፍትን ዘሎ። ዶላር ኣይትጠቀሙ ብምባል ከዓ ኣይኮነን። እቲ ዝገብርኦ ዘለዋ ንግዲ ራሻ ኣብ ነዳዲ ኣብ ቃዝ ዓብይ ሓይሊ ዘለዋ ሃገር እያ። ኢራን ከምኡ 3፣ ስዑድያ ወስኸላ፣ ኢማራት ወስኸላ። እዚአን 4 ናይ ነዳዲ ምንጪ እየን። እታ ቀንዲ ትገዝእ ንነዳዲ ካብ ኩሉ ዓለም ድማ ወይ ድማ ንኻልእ ጥረ ነገር ቀዳመይቲ ትገዝእ ድማ ቻይና እያ። እዚአን 5 ሃገራት ዶላር ገዲፍና ብኻልእ ባጤራታትና ንንገድ እየን ኢለን ዘለዋ። ስለዚ ምስ ኤርትራ ክነግዳ ከለዋ ናቕፋ ሂብ ንኣብነት ኤርትራ ካብ ራሻ ወይ ካብ ቻይና ገለ ክትገዝእ እንተኮይና ብናቕፋ ትገዝእ። ምክንያቱ ክሸይ ካላ ማለት እዩ። ፎር ኤግዛምፕል ቻይና ምስ ኤርትራ ስለትነግዝ ኣላ ወርቂ ወይ ዝኾነ ይኹን ዚንክ ድዩ ወላ ኮፐር ድዮም ካብ ኤርትራ ከውፅኡ ከለዉ ነቲ ኮፐር ኣክንዲ ብዶላር ዝኸፍሉና ብናይ ነቲ ንሕና ወርቂ ንቦም ንሳቶም ድማ እቲ ናቶም ባጤራ ይቡና ዩዋን ይቡና ቻይና። ንሕና ድማ ዩዋን ሕዝና ፀኒሕና ካብ ራሻ ነዳዲ ክንገዝእ እንተኮይና ብዩዋን ንኸፍሎም። ራሻ ድማ ካብ ቻይና ንብረት ክገዝኡ ከለዉ በቲ ናቶም ባጤራ። ስለዚ ንዶላር ኣውፂኻ እቲ ሰርኩላር ንግዲ ኤርትራ ምስ ስዑድያ ክትነግድ ከላ፣ ኤርትራ ምስ ኢማራት ትነግድ ከላ፣ ምናልባት ኤርትራ ምስ ኢራን ተነጊዳ። ስለዚ ምስ ሳውት ኣፍሪካ ከምኡ ድማ ኩለን ሃገራት ኣብ ዞባና ዘለዋ ግብፂ ይኹን ኢትዮጵያ ትኹን ኬንያ ትኹን ዝበዝሕ ንግድናተን ምስ ኣሜሪካ ወይ ምስ ኤሮጳ ኣይኮነን። ዝዓበየ ንግድናተን ምስ ቻይና፣ ምስ ህንዲ፣ ምስ ካልኦት ሃገራት እየን። እዚኦም ኩለን ሃገራት ድማ ካብ ዶላር ወፃኢ ንግዲ ክገብራ እየን ዝደልያ ዘለዋ። ካብ ዶላር ወፃኢ ንግዲ ማለት ድማ ንኣሜሪካ ከይደቀስካ ምሕዳር ማለት እዩ። ምክንያቱ እቲ ዝዓበየ ኣፅዋር ናቶም ፕሬዚደንት ኢሳያስ ንፑቲን ክረኽቦ ከሎ ዝበሎ
ولا حنت بنبرت بمجزاء وي اندستري بمقبار يكونوا زغزونا زلو دولار برينتنا قبريهم زغزونا زلو زبالو زربا التكبار نزي ترديوم كمي غيرنا نزي نقدا امونغو هاجرا زلو ناليو كمز عينت ناي نقدي حيل اب زلو قطري هاجرات كوسخ كلو انتي مالتيو اتناي دولار ابلالان اتناي اوروبا ناي امريكان ابلالا كم معلتنا معلتي نانقل قلك خي كم زغل እዚ ድማ ሓደ ህያው ኣብነት ናቱና ንርኢ ዘለና እዚ ኸ ነተን ንዘበናት በዚ ናይ ዩኒፖላር ወርልድ ወይ ከዓ ኣሜሪካ መሻርክታን ዝውንንዎ ዓለም ተገቢተን ክፅፍዓን ክግረፋን ዝፀንሓ ብፍላይ ድማ ኣብነት ናቱ ኤርትራ ካብዚ ኩነታት እዚ ንክትወፅእ እቲ ዝበለፀ መድረክ ይፍጠረላ ኣሎ ማለት እዩ ናብ ብሪክስ ክትኣቱ ድያ ኤርትራ ኣካል ናይ ብሪክስ ክትከውን ድያ ኣፕላይ ክትገብር ትሓስባላ ድያ እዚ ካል ኣርስትዩ ዝፈለጥ ከውን የብለይን ኮይና ግን ኤርትራ መሻርክትናታ ኣብዚ ዩኒቲ ዘለዋ ክሳብ ዝኾነ ንኤርትራ ፅቡቅ ነገር ጥራይ ክኸውን ዝኽእል ኤርትራ ዝኾነ ኢዳ ከየንበረት ከላ እቲ ፖሊሲ ዝዘውር ዘሎ ንረብሓ ንኤርትራ እዩ ዝኸውን ዘሎ እዚ ድማ እቲ ፅቡቅ ነገር ናቱ Approximately $58.5 trillion USD. The expanded BRICS now aims to be a more inclusive representation of the global south and is positioning itself to have greater influence in global economic and political affairs. The bloc is focused on enhancing trade and investment among its members in local currencies to reduce dependency on the dollar and other major reserve currencies. This de-dollarization move is intended to strengthen economic ties within the bloc and with other developing countries. BRICS leaders have reiterated their commitment to reforming international governance structures like the እዚ ንሪኦ ዘለና ምዕባለ ሓደ ካብቲ ልዑል ኣገዳስነት ዘለዎ ንቁጠባ ናይ ዓለምና ንጂኦፖለቲካ ናይ ዓለምና ሸይፕ ዝገብር ዘሎ ወይ ከዓ መኣዝን ዘትሕዝ ዘሎ ኩነታት ኢና ንርኢ ዘለና እዚ ፋንዳሜንታሊ ኢምፖርታንት ወይ ከዓ ብመሰረቱ ኣገዳስነት ዘለዎ ምዕባለን ለውጥን ኢና ንርኢ ዘለና ሓደ ግዜ ኩሉ እቲ ንሕማቕካ ዝተሓሰበ ንፅቡቕካ ክቕየር ከሎ ዝበሃል ከምዚ እዩ ብፍላይትን ኣመና ብኣሜሪካ ዝቕፅዓ ዝነበራ ነቲ ሲስተም ናይ ኣሜሪካ ከውድቆ ዘይከላ ዝነበራ ሃገራት ከም በዓል ኤርትራ ኣብዚ ሕጂ ዝኽየድ ዘሎ ከይዲ ናይ ኣሜሪካን ኤውሮፓን ነቲ ዝነበሮም ስልጣን ልዕሊ ዓቕሙ ተጠቂሞምሉ ዘይኮነሲ ኣቢዩዝ መህረምን መግረፍን ናይ ካልኦት ስለ ዝገበርዎ ሃገራት ድማ ስለ ዝሰልችወን ካብዚ ነገር እዚ ንኣሜሪካ ፀሊአን ንኣሜሪካ ከጓንያ ኢለን ዘይኮናስ ንረብሐአን ምክንያቱ ኣሜሪካ ንነፍሳ እዚ ኩሉ ዝሓለፈ ሓንቲ ቪድዮ ላትን ናብ ዝተምፅያ ስለ ዝፃብኡን ዘሎ እምበር ዶናልድ ትራምፕ ኣብ ዝሓለፈ እዋን ክዛረብ ከሎ ኣብ ዝሓለፈ ዓመታት ልዕሊ 7 ትሪልዮን ገንዘብ ፕሪንት ጌርና ሃገራትን ህዝብን ያዕኒናን በቲና እንታይ ከሲብና ወላ ሓንቲ ቁጠባና ከሲርና ሰብና ከሲርና ልዕሊ ኩሉ ድማ ክብሪ ዝነበረናን መሻርክቲ ዝነበሩናን ከሲርና ብምባል ሓንቲ ቪድዮ ተሰሪሑ ኣሎ ስለዚ ተዛሪቡ ኣሎ እንታይ ማለት እዚ እዚ ኩሉ ውግእ ኣብ ኣፍጋኒስታን ድዩ ኣብ ሱርያ ድዩ ኣብ ሊብያ ድዩ ኣብ የመን ድዩ ኣብ ጥቃና ኣብ ኢራቅ ድዩ ኣብ ኩሉ ዝተገበረ ሕጂ ድማ ኣብ ዩክሬን ዝግበር ዘሎ ፀኒሕልና ንሪኦ ኢና ንሱ እዚ ኩሉ እንታይ ገይሩ ዘሎ ገንዘብ ፕሪንት ገይሮም እዮም ዝገብርዎ ነይሮም ፕሪንት ማለት ከዓ ዝኾነ ፀገም ዘይፈጥረልካ ማለት ኩነታት ማለት ኣይኮነ እንታይ ዳ ፀገም ኣለዎ እዩ ምክንያቱ ፕሪንት ማለት ብግምጣል ናቱ ትልቃሕ ኢኻ ዘለካ ለቃሕ ማለት እዩ of course ሰብ መፅኡ እንካ ይኮነን ገንዘብ ዝባካ ወይ ገለመለ ቁርብቲ ፋይናንስ ዕሙቕ ዝበለን ድዩ ግን ትልቃሕ ነይራ ካብ ነፍሰ ኢኻ ትልቃሕ ካብ ነፍስኻ ምልቃሕ ዝበሃል ኣሎ እቲ ገንዘብ ናትካ ሪዘርቭ ካረንሲ ተኮይኑ ካብ ነፍስኻ ክትልቃሕ ትኽእል ኢኻ በኋላ ዘራርባ እቲ ወረቐት ፕሪንት ጌርካስ ከም ትልቁሖ ዘለካ ኮይንካ ትወስዶ ከቢድ እዩ ክርዳእና ይክእልኒ እዩ ኣብ ኖርማል ነገርሲ ኣይሰርሕን ስለ ዝኾነ ንስኻ ነፍስኻ ክትልቃሕ ስለ ዘይትኽእል ኣብ ሲስተም ናይ ፋይናንሻል ሴክተር ዝሕጂ ዘለናያ ግን ፌክ ዝኾነ ኢኮኖሚ ስለ ዘሎ ከምኡ እዩ ነዚ ኩሉ ዓለምና ዘንቀሳቅሱ ዘሎ ኤውሮፓ ከምኡ ንነፍሶም እናለቅሑ ኣሜሪካ ንነፍሶም እናለቅሑ እዮም ገይሮም ሓደ ዘራርባ ነቲ ፕሪንት ዝገብርዎ ከም ዝልቅሑ ዘለዎ ይትቆፀር እቲ ዕዳናቶም ድማ ብመንፁር እናዓበየ ይኸይድ ግን ሓኒቑ ዝሕዞም ካየለን ሓኒቑ ዝሕዞም እንታይ እዩ ነቲ ኩሉ ተለቂሖሞ ዘለዎ ገንዘብ ወለድ ክኸፍልሉ ስለ ዘለዎም ንኣብነት ኣብዚ ዓመት እዚ ኣሜሪካ ካብቲ ንዓኒ ወታደራዊ ሓይሊ ናታ እትገብሮ ባጀት ንላዕሊ ወለድ ነቲ ተለቂሓቶ ዘላ እትኸፍሎ ልዕሊ ትሪልዮን ሓሊፉ ኣሎ ስለዚ ኢትስ ማተር ኦፍ ታይም ኢኮኖሚ ኮላፕስ ክገብር ከም ዝኽእል ብከምዚ ክቐፅል ኣይክእሉ እዩ ዝብሉ ኬላታት ናይ ቁጠባ ካብ መዓልቲ ናብ መዓልቲ እናበዝሑ ይኸ United Nations and other multilateral organizations to ensure more equitable representation of emerging and developing economies. The group is also keen on promoting sustainable development, climate action, and addressing issues like poverty and hunger, consistent with the Sustainable Development Goals, SDGs. The bloc faces challenges related to its expansion strategy. The lack of a formal institutional structure and the diverse interests of its members make consensus building difficult, which could dilute the group's effectiveness in achieving its goals. The inclusion of countries with significant geopolitical and economic differences. So, እዚ ናይ ብሪክስ ፅልዋ ክኸውን ከሎ ምናልባት ሕልፍ ኢልና ክንሪኦ ክንፍትን ኢና but at the end of the day ሓንቲ ምሳእ ትውስኽ ኣብዚኣ ቁርብ እስከ ናይ ኣሜሪካ ኢንቴንሽን ንርአዮ እንታይ ክገብሩ ይፍትኑ ከም ዘለዎ ባላንስ
ንኩሉ ኣማእዚና ንኽንፈልጦ ንክሕግዘና ስለ ዘለኹ let's start with this one first. Doing here what I believe to be the right thing. I think providing lethal aid to Ukraine right now is critically important. I really do. I really do believe the intel and the briefings that we've gotten that I believe Xi and Vladimir Putin and Iran really are an axis of evil. I think they're in coordination on this. እዚ ናይቲ ስፒከር ኦፍ ዲ ሃውስ ዝበሃል ዘሎ ማይክ ጆንሰን እዩ ዝበሃል ኣብቲ ሃውስ ኦፍ ሪፕሬዘንታቲቭስ ዝበሃል ስፒከር ኦፍ ዲ ሃውስ እዩ ዝበሃል እዚ እንታይ እዩ ዝዛረብ ዘሎ ነቲ 60 ቢልዮን ወይ ከዓ 62 ቢልዮን ድዩ ኣቢሉ ንዩክሬን ክብዎ ዝደልዩ ዘሎ ሓሳብ ገንዘብ ከምኡ ድማ ንእስራኤል ክንደይ ቢልዮናት ክብዎ ዝሓስቡ ዘለዉ ኣብቲ ሃውስ ወይ ከዓ ኣብቲ እቲ ሰነድ ዝበሃል ተቐቢልዎ እንዲ ሕጂ ድማ ኣብቲ ሃውስ ይዝረብ ኣሎ ኣብቲ ሃውስ ግን ዶናልድ ትራምፕ እዚ ገንዘብ እዚ ጠቕላላ ክኸይድ የብሉን ምክንያቱ ጉዳይ ናይ ዩክሬን ተወድዩ ዘሎ ኩነታት ስለ ዝኾነ ወይ እውን ጉዳይ ናይ ዩክሬን ብሰላማዊ መንገዲ እምበር ብገንዘብ ኣይኮነን ክፍታሕ ዘለዎ ዝብል ኣረዳድኣ ስለ ዘሎ ዶናልድ ትራምፕ ድማ ገና ከይተመረፀ ከሎ ነቶም ኣባላት ባይቶ ናይ ሪፐብሊካን ተቆፃፂሮም እዩ ዘሎ ስለምንታይ እቲ ህዝቢ ናይ ሪፐብሊካን ዝበሃል ዶናልድ ትራምፕ ስለ ዝፈትዎ ንሱ ዘይደልዮ ኣንፃር ናይ ዶናልድ ትራምፕ ሓሳብ ዝኸይድ ፖለቲከኛ ገና ከይተመረፀ ከሎ ናይ ዶናልድ ትራምፕ ዝፀልኦ ፖለቲከኛ ዓብ ፅልዋይ ዘጋጥሞ ንዝመፅእ ዘሎ ምርጫ ክምረፅ ኣይክእልን እዩ ስለዚ ኣንፃር ዶናልድ ትራምፕ ክኸዱ ይክእሉን እዮም እንተኾነ በዓል እዚ ተፀገምናቶም ተገዚኦም ዘለዉ ወይ ከዓ ነቲ ናይ ኣፅዋር ዘፍርዩ ካምፓኒታት በኣታቶም ስለ ዝምወሉ ግድን እዮም ነዚ ናይ ውግእ ነገር ክሕልፍዎ ክፍትኑ ንዩክሬን ክሕግዝዋ ጉዳይ ናይ ዩክሬን ኦልሬዲ ናይ ግዜ ሕቶ እምበር ዩክሬን ዋላ ዝሃብዋ እንተሃብዋ ከድሕንዋ ኣይክእሉን እዮም ኣብዚ እዋን እዚ ምክንያቱ እቲ ዓብላልነት ብወታደራዊ ዓቕሚ ብኣፅዋር ከምኡ ድማ ብብዝሒ ወታደር ብኣቀማምጣ ብስትራቴጂ ብኩሉ ምስ ራሻ ክወዳደሩ ይክእሉን እዮም ሃገራት ኤውሮጳ ብምልአን ተኣኪበን ቆጠባናተን ንታሕቲ ገፂ ዝኸይድ ዘሎ ኢና ንብል ኣለና ናይ ራሻ ግን እዚ ኩሉ እገዳን እዚ ኩሉ ተፃበውን እዚ ኩሉ ውግእ እናገበሩላ ከለዉ ቆጠባናታ ንላዕሊ እዩ ዝኸይድ ዘሎ ስለምንታይ ዋጋ ናይ ነዳዲ እዚ ኩናት ካብ ዝጅምር ላዕሊ ስለ ዘሎ ክጎድልካ ስለ ዘይከኣለ ልዕሊ ኩሉ ድማ ነዳዲ እናኸበረ ይኸይድ ስለ ዘሎ ሕጂ ድማ እዚ ናይ ማእከላይ ምብራቅ መንጎ ቻይናን ኣብ መንጎ ኢራንን ኣብ መንጎ እስራኤልን ዝግበር ዘሎ ምስቲ ናይ እስራኤል ኣብ ጋዛ ትገብሮ ዝነበረት ወሲኽካ ምስቲ ናይ ሑቲ ኣብ ቀይ ባሕሪ ዝገብርዎ ዘሎ ወሲኽካ ብሙሉ ነቲ ጠለብ ናይ ነዳዲ ንላዕሊ ገፁ ምፅይዎ ኣሎ ኤቭሪ ታይም ከምዚ ዓይነት ክራይሲስ ድማ ናይ ቭላድሚር ፑቲን ቁጠባ ኣብ ነዳዲ ዝምርኮስ ኣብ ጋዝ ዝምርኮስ ካሊእ ጥረ ነገራት ንደገ ዝሰድድ ዓብይ ሓገዝ እዩ ዝኾነ ስለዚ ክንምንታይ ክሓፅዎ ክንምንታይ ክግድዎ ክንምንታይ ክሃርምዎ ክንምንታይ ከፈራርቦ ይፍትን ኣለው ተመሊሱ ንዓታቶም ክሃርሞምን ክገርፎምን ኢና ንርኢ ዘለና again ኣብዚ ሓንቲ ቪድዮ ክበኩም እየ ክሳዕ ክንደይ እቲ ኢንቴንሽን ናቶም ብዛዕባ ሰብ ከም ዘይኮነ ሓንቲ ቪድዮ እዚኣ ስምዕዋ NATO, we do not care how many Ukrainians die, not civilians, not women, not children, not soldiers. We do not care. We are, it's become a great football game. You know, we've got our team, they've got our team, rah, rah. We want to get the biggest score and run it up. And, you know, we don't care how many of our players get. እዚ ኣካል ናይቲ ባይቶ ናይ ኣሜሪካ እዩ እንታይ ዝብል ዘሎ ዳርጋ እቲ ኔቶ ዝኽተሎ ዘሎ ፖሊሲ ኣብዚ እዋን እዚ ኔቶ ክብል ከሎ ኣሜሪካ ማለት እዩ ኣሜሪካ ከምኡ ኤውሮጳ ክንደይ ዩክሬናውያን መይቶም እቲ ከተማታት ክንዲ ምንታይ ዓንዩ መንእሰያቶም እንታይ ኣጋጢሞ ኣሎ ብዘየገድስ ንፑቲን ክንስዕሮ ኣለና ካልእ ቪድዮታት እውን ኣሎ ከምዚ ንሕና ሂወት ናይ ዝኾነ ደም ናይ ኣሜሪካ ወይ ናይ ኤውሮጳዊ ከየፍሰስና ንፑቲን ከነዳኹመ ኣለና ዝብል ኣይዲዮሎጂ ዩክሬን ኣብ መንጎ ሃገር ትበርሳላ እቲ ሰብ ይመውት ኣሎ እዚ ብካልኩሌሽን ዝተገበረ እዩ ዩክሬን ድኻ ሃገር ናይ ኤውሮጳ እዩ ብዙሕ ህዝቢ ዘለዎ 35 ሚሊዮን ከባቢ ህዝቢ ዝነበሮ እዩ ነዚኣ ብዕላማ እዮም ኣሜሪካ ሃንዲሶም ንዩክሬን ሒዞማ that's why እዚ ሰብ እዚ እዚ ሃገር እዚ እዞም ሰባት እዚኣቶም ማኒፕሌት ጌርና ንራሻ ክሓርሙልና ይኽእሉ እዮም ክስዕርዋ ይክእሉን እዮም ንራሻ ግን ከዳኽሙልና ይኽእሉ እዮም ኣብ ልዕሊኡ ወታደራዊ ዓቕሚ ክንሃርሞ ኢና ብቁጠባ ድማ ብእገዳ ብክልቲኡን ተፀፊዕናዮ ክመውት እዩ ዝብል ሓሳብን ካልኩሌሽንን እዩ ነይሩ ዘይተፀበዩ ወሳቶም ግን ናይ ቀደም ዘለዎም ቁጠባ እዩ ዝመስሎም ነይሩ ነቲ እሶም ዝገበሩ እገዳ ኩሉ ዝኽተሎ እዩ ዝመስሎም ነይሩ ከምኡ ከምዘይኮነ ግን በሪሂሎም ጥራይ ዘይኮነስ እዚ ብሪክስ ዝበሃል ነተን G7 ዝበሃላ ሓያላት ሃገራት ኢና ዝብላ ዝነበራ ቁጠባ ናይተን ብሪክስ ሓሊፍዎ ጥራይ ዘይኮነስ መመሊሱ እናገጀፈ ክኸይድ ከም ዝኽእልን ምስ ግዜ ድማ እቲ ናቶም ፅልዋ እቲ ናቶም ዕብለላ ብዙሕ ሽግር ክህልዎ ከም ዝኽእልን ካብ መዓልቲ ናብ መዓልቲ እናበርሃሎም ይኸይድ ኣሎ ራሻ ድማ ነቲ ኩነታት ትቐደም ትፈርሆን ትርዕዶን ዝነበረት ኩነታት ስለ ዝገጠመቶ እሞ ከዓ ስለ ዝረኣየቶ ሕጂ እንታይ ኢላ ኦኬ
እዚኦም ሰባት እዚኣቶም እቲ ዝበርተ ዓፅዋሮምን ኩሉ ተሓይሎምን ርአየ ኣለኹ መኪቴ ጥራይ ዘይኮንኩስ ስዒረዮም ኣለኹ ዝብል እምነት ስለ ዝሃለዋ ንካልኦት ሃገራት ከም መርኣያ ናቱ ኣብ ኣፍሪቃ ትገብሮ ዘላ ኣብ ኒጀር ሓደ ዓብይ ናይ ፈረንሳ ዕብለላ ናይ ኣሜሪካ ዕብለላን ዝነበረ ተጠሪዞም ከም ዝወፁ እሞ ቦትኦም ብራሻ ከም ዝትካእ ተገይሩ ኣብ ማሊ ከምኡ ኣብ ቡርኪና ፋሶ ከምኡ ኣብ ካልኦት ሃገራት ድማ ናይ ግዜ ሕቶ እዩ ቻይና ነተን ብዙሓት ሃገራት ኣፍሪቃ ሒዛተን ኣለዋ ነተን ቀንዲ መደበር ናይ ፈረንሳን ናይ ኣሜሪካን ዝነበራ ድማ በብሓደ እናተገለፉ ቦትኦም በዘን ሃገራት እዚአን ይትካእ ኣሎ ቦተን በዘን ሃገራት እዚአን ይትካእ ኣሎ ክብል ከለና ድማ ከምቲ ናይ ኣሜሪካን ናይ ፈረንሳን ናይ ካልኦን ንምዝመዛ ኣይኮናን ዝመፃ ዘለዋ እቲ ህዝቢ ደልዩ እዩ ዘምፀን ዘሎ ምክንያቱ ብሽርክነት ክሰርሓ ስለ ዝኽእላ ዘን ሃገራት እዚኣተን ኤውሮፓን ኣሜሪካን ሽርክነት ኣይፈልጥዎን እዮም ኣፍሪቃ ማለት ነቲ ፖለቲከኛ ኣብ ብልሽውና ናብ ገለኒት ኢኻ እምቢ እንተይልካ ድማ ወይ ቀቲልካ ወይ ዲሞክራሲ ብላብላ ኢልካ ሽማ ኣባላሽኻ ካብቲ ስልጣን ከም ዘለ ጌርካ ንዓኻ ከርባሓካ ዝኽእል ንመንግስቲ ኣሜሪካ ወይ ንመንግስቲ ፈረንሳ እውን ኣይኮነን ነቶም ኮርፖሬሽንስ እቶም ትካላት ንሳቶም ክረብሖም ዝኽእሉ ጌርካ እናመዝመዝካ ምቕፃል ማለት እዩ ስለዚ እዚ ዓውደ ኩናት እዚ ናይ ብሓቂ ንዓለምና ጉዕዞ ናይ ዓለምና መድረክ ናይ ዓለምና ዝቀያይር ዘሎ እዩ እዚ እናኾነ ከሎ ኣብዚ እንታይ ይብል ፀኒሑ ሰሚዕኩም ዶ እዘን ሰለስተ ሃገራት እዚኣተን ናይ ሰይጣን ምሕዝነት እዩ ዘለወን እዩ ዝብል ፀኒሑ And Iran really are an axis of really and Iran and Vladimir Putin and Iran really are an axis of evil. I think they're in coordination on this. I think that Vladimir Putin would continue to march through Europe if he were allowed. I think he might go to the Balkans next. I think he might have a showdown with Poland or one of our NATO allies. ናይ ብሓቂ እዩ ዝሕዝን ዝኾነ ነገር ከምኡ ዘይረኣዩ ኩሉ እቲ ዝገብርዎ ዘለው ከይን ሕማቕን ሓሊፉ ፑቲን ከምኡውን ፑቲን ዝወረረ ሃገር ኣላ ፑቲን ዝጨፍጨፈ ሃገር ኣላ ዩክሬን ክትብሉ ትኽእሉ እዮም ገለገለ ሰባት ስቶሪ ከም ይኮነን ከምዛ ዝብለኩም እያ ዩክሬን ተጠቂሞም ንዑ ከጥፉ ኢሎም እዮም ሓሲቦም ነይሮም ስለ ዘይሰለጦ እምበር ስለዚ ራሽያ ኣብዚ ኩሉ ታሪክ ናታ ኣብ ዝሓለፈ ኢንተርቪው ምስታከር ክገብር ከሎ ካብ 800 ናይ 1200 ታሪክ ኣለዋ ኣትሊስት ኣብዚ ዓመታት እዚ ንኣፍሪቃ መፅኣ ኣይገዛእትን ወይ ዝወረረቶ ሃገር የላን ቻይና ከምኡ ናይ 4000 ዓመት ታሪክ ኣለዋ መፅኣ ዝወረረቶ ሃገር የለን ስለዚ እዚኦም ሃገራት እዚኣቶም ግን ናይ 3000 ዳይኮን ኣሜሪካ ናይ 300 ታሪክ ኣለዋ እንተኢልና ዳርጋ 900 ኣብ ምዝመዛን ኣብ ስርቅን ኣብ ግበታን ናይ ካልኦት ሃገራት ዝሓለፈ እዩ ምክንያቱ ኣሜሪካ ማለት እቶም ንኣፍሪቃ ዝግብቱ ዝነበሩ ስለዘይጠዓሞም ከይዶም ነቲ ኣሜሪካ ዝበሃል ተቆፃፂሮም ተገምጢሎም መፅኦም እቲ ባህሊ ዝፈልጥዎ እዮም ገይሮም ስለዚ ኤውሮፓ ይኹን ኣሜሪካ ብምግባትን ብምዝመዛን ስለ ዝመፁ ኩሉ ዓለም ከምኡ ዝገብር ዝመስሎም እቲ ንሶም ዝገብርዎ ድማ ተቐላጢፎም ንካልኦት ሃገራት ከምኡ ይገብሩ እዮም ኢሎም ክኸስዎም ኢና ንርኢ ዘለና ስለዚ እቲ ሓቂ ድማ ከምኡ ይኮነን ሕጂ ብዚያ ራእይዋ ሓንቲ ስለያ ናይ ኣሜሪካ ዝዘርግሓ ሓበሬታ ብጣዕሚ ክገርመኩም እዩ ኣብቲ ናትና ዞባዊ ዜናታት ከይመፃኹ ከለኹ እዚኣ ክንሰምዕ ደልየ ኣለኹ Escalate as senior US officials reveal China's backing for Russia's war efforts in Ukraine, marking the most significant military support since the Soviet era. Reports indicate that China is providing vital assistance to Moscow, including drone and missile technology, satellite imagery. So, in terms of Luzolo, China ብኣገዳሲ መንገዲ ንራሽያ ኣብቲ ኩናት ኣብ ዩክሬን ዝግበር ዘሎ ትሕግዛ ከም ዘላ ክስ ክገብሩላ ጀሚሮም ኣሜሪካ ዘቕርብዎ ዝሃብዎ ጭብጢ የብሎምን ግን እንታይ ዝብሉ ዘሎ ብቴክኖሎጂ ምሃብ ጥራይ ዘይኮነሲ ረቂቕ ስለያዊ ሓበሬታታት ንታንክታታ ንሚሳይላታ ንኻልኣ ዝኸውን ነፅዋራ ዝኸውን ነቲ ውግእ ክትዕወተሉ ትኽእል ዘበለ ኩሉ ሓገዝ ይገብሩላ ከም ዘለዉ እዮም ዝንገር ክገብሩላ ከም ዝኽእሉ ድማ ዘገርም ኣይኮነን ንሳቶም ንዩክሬን ኣፅዋር የማኽርዋ ደይኮኑሲ ኣፅዋር ኣምፅኦም ባዕሎም ይትክስዎ ኣለዉ ስለያ ናይ ኣሜሪካ CIA ማለት እቲ ዛዕበ 14 በይዝ ኣለዋ ውሽጢ ዩክሬን ስለዚ ነቲ ውግእ ኣበይ ኣለዉ ኩሉ እናሰኣለ ብሳተላይትን ገለ ነቲ ሓበሬታ ሓደ ብሓደ ነቲ ውግእ ዝመርሖ ዘሎ ንሱ እዩ ንዑ እናገበሩ ግን ይዕወቱ የለውን ቻይና ግን ብማዕዱ ትሕግዝ ኣላ ኢሎም ንቻይና ይኸሱ ምክንያቱ ንሕና ንገብሮ ኩሉ ቅቡል እዩ ካልእ ሰብ ግን ከማና ክገብር የብሉ እያ ተሕጊ ምክንያቱ ሕጊ ንዓኹም እምበር ንዓና ይምልከተናን እዩ እቲ ኢንተርናሽናል ሎዶ ገለ ዶ ንብሎ ኩሉ ንካልኦት ሃገራት እምበር ንዓና ይምልከትን እዩ ንሕና ዝደለና ክንጥሕስ ንኽእል ኢና ዝሓተና ቤት ፍርዲ ክህሉ ይኮነን ተሓታትነት ኣባና ይምልከትን እዩ ንኣፍሪካ ንካልኦት ዝምዕብል ሃዝ ዘለዎ ሃገራት ጥራይ ኢና ንጥቀመሉ እዮም ዝብልኹም ዘለዉ China is providing vital assistance to Moscow, including drone and missile technology, satellite imagery, and machine tools. However, the Chinese embassy in the US denies providing weaponry to any party, emphasizing their stance as not directly involved in the Ukraine crisis.
President Joe Biden has raised concerns with Chinese President Xi Jinping regarding this matter, highlighting it as a topic of discussion with US allies worldwide. US officials stressed that Chinese support is filing critical gaps in Russia's defense production, facilitating an unprecedented military expansion. In response, the Chinese embassy urges the US to respect normal Dubai International Airport has partially resumed operations after heavy flooding forced it to close on Wednesday. The standstill came after the United Arab Emirates was hit by a record-breaking storm. More rain fell in a 24-hour period than ever before. At least one person was killed, and many homes and businesses were damaged. The aftermath of an unprecedented እዚ ትሪእዎ ዘለኹም ሃገር ዩናይትድ አረብ ኤሚሬትስ ወይ ከዓ ዩኤኢ ወይ ድማ ዱባይ እዩ ስለዚ ሃገራት ኢማራት አረብ ኣብ ዝሓለፈ እዋናት ሓደ ብመጠኑ ኣዝዩ ዓብ ዝኾነ ማይ ህቦብላ ብርቱዕ ዝኾነ ናዕቢ ፈጢሩሎም እቲ ዓዲ ድማ እልቕልቕ ማይ ኣጋጢምዎ ብዙሕ ሽግራት ከም ዘጋጠመ ኢና ንርኢ ዘለና ምንጭ መበገስና እንታይ ምዃኑ ፅን ኢለ ክነግረኩም Gulf storm. The streets of Dubai turned into concrete rivers, bringing the Middle East's financial capital to a standstill. ከም ትሪእዎ ዘለኹም ፅርግያታት ሃይዌይ ኤርፖርት ተኻለ ኩሉ ከም ዝመልአ ብማይ ከም ዘዕለቕለቐ ክሳብ ሕጂ ክንደይ ሰባት መይቶም ምናልባት ኣነ ስማዕኮ የለን Abandoned cars littered the roads. And police found one feline resident, clinging for dear life. Wow. Saved in the nick of time. At Dubai's busy airport, the storm may have passed, but the troubles are far from over. With so many grounded jets taking up space, there's little tarmac left for new arrivals. Inside, the terminals are crowded with stranded passengers trying to get rebooked after their flights were cancelled. There are hundreds and thousands of other passengers just like me in this airport who have been waiting for 10 hours, 16 hours, some even ከም ገለ ኢሉ ሰብ ንዱባይ ወይ ንዩኤኢ ወላ ኣቡዳቢ እውን ከምኡ ሻርጃ ከምኡ ወላ ኣብቲ ጎረቤቶም ዘላ ዑማን እውን ብርቱዕ ዝኾነ ዕልቕልቕ ከም ዘጋጠማ ስለዚ ብከምዚ መንገዲ መገሻ ዝነበሮ ንዱባይ ወይ ንዩኤኢ ዝነበረ ናይ ብሓቂ ብዙሕ ሰብ ከም ዝተነከፈ ብዙሕ ሰብ ሕማቕ ከጋጥሞ ከም ዝኽእል ኢና ነግር ዘለና እዚ ነገር እዚ ግን ኣብ ዝሓለፈ እውን ተገሊጹ ነይሩ Climate change may have caused the historic rainfall. Experts say While it's not clear to what extent climate change may have caused the historic rainfall, experts say it's an example of the kind of extreme weather we can only expect to increase as temperatures rise around the world. So, እዚ ኩነታት እዚ ብናይ ኣውለማ ወይ ናይ ክላይሜት ቼንጅ ዝመፀ እዩ ኢሎም እዮም ዘላግብዎ ዘለዉ ግን እዛ ቪድዮ ቅድሚ እዚ ኩነታት እዚ ቅድሚ መግጣሙ ቅድሚ ክንደይ ሰሙናት ድዩ ቅድሚ ዝተወሰነ ግዜ እቲ ሚኒስትሪ ሜትሮሎጂ ወይ ከናይቲ ሃገር ብሰብ ዝፈጥሮ ደበናታት ገይሮም ማይ ክህርሙ ከም ዝኽእሉ ኣድቨርታይዝመንት ናቶም ክዘውርቅ ጀሚሩ ነይሩ እቲ ቴክኖሎጂ ድማ እንታይ እዩ በዓልካ ኣብቲ ሰማይ ዘሎ ደበናታት በዓልካ ክትፀልዎ ከም ትኽእል ቴክኖሎጂ ተጠቂምካ ስለዚ ከምኡ ጌርና ማይ ከም ነዝንብ ዘለናን ኩነታት ኣየር ናይቲ ሃገር ንቆፃፀሮ ኣለና ዝብል ዘረባ ወፂኡ ነይሩ ምናልባት ንዑ ክገብሩ ልዕሊ ዓቐን ስለ ዝኸደ ከምቲ ንሶም ዝዓቀንዎ ዘይኮነሲ ናይ ኣባጅጓ ሓይሊ ከም ዝብርትዕ ዘርኢ ኩነታት ተፈጢሩ እናበሉ ነዚ ኩነታት እዚ ክገልፅዎ ፈቲኖም ከምንምንታይ እቲ ንሳቶም ዝሰርሕዎ ወይ ኣብ ደበናታት ኣብይ ኣሕመድ እውን ትዝክሩ ተኮይንኩም ማይ ክንህርም ጀሚርና ኢና ዝብል ዝነበረ ካብኦም ዝቀድሖ ኮንሰፕት ከም ዝነበሮ ስለዚ ኣሎ ኣገባብ ደበና ጌርካ ገለ ጌርካ በዓልካ ማይ ክትፈጥረሉ ትኽእል ሳይንሳዊ መንገዲ ኣሎ እዩ ዝበሃል ክንምንታይ ነቲ ሕጊ ተፈጥሮ ክትፀልዎ ትኽእል ክንምንታይ ክትቆፃፀሮ ትኽእል ክትፀልዎ ትኽእል ጥራይ ዘይኮነሲ ነቲ ክመፅእ ዝኽእልከ ክንምንታይ ክትቆፃፀሮ ትኽእል ምናልባት መርኣያ ናቱ ክኸውን ከም ዝኽእል እዚ ንሪኦ ዘለና እውን ንኡ ከምኡ ዝብሉ ኬላታት እውን ይስምዑ ኣለዉ With climate change, what we see a lot is that you expect increased intensity of storms like this, of heavy rainfall, and increased conditions to form storms to even begin to think about precipitation. As the climate changes, the Gulf is expected to experience bigger and more frequent rainstorms. But for now, there is more immediate work at hand, cleaning up debris, clearing roads, and assessing the damage from the historic downpour. ሓደ ግዜ ከምዚ እዚ ኩነታት ንሪኦ ዘለና ኣምላኽሲ ንብዙሕ ሃገራት ኣፍሪካሲ ኩነታትና ርዩ ይመስለኒ ከምዚ ዓይነት ብድሆ ዘይፈጥረልና ብዙሕ ግዜ ኣብዚ ኣነ እኳ ክዛረባ ይክልኒ ኣብዛ ዝቕመጠላ ዓዲ ካብ ዝመፅእ ከባቢ ነዋሕ ዓመታት ተቐሚጡ ኣለኹ ሓንቲ ግዜ እውን ከምዚ ዕልቕልቕ ርየ ኣለኹን ብዙሕ ማይ ይሃርም እዩ ግን ዕልቕልቕ ከም ዝሕልፍ ዝበለስ ኣጋጢሙ የለን ኣብዛ ኣነ ዝቕመጠላ ከተማ ኣብዚ ሃገር ዘጋጥመሉ ግዜ ኣሎ ኣብዛ ኣነ ዝቕመጠሉ ከተማ ወይ ንደይሊ ሂወትና ተይሲ ፀሊኒ ይፈልጥን እዩ ብሓፈሻ ግን ኣብ ኣሜሪካ ብፍላይ በዝበዓል ፍሎሪዳ ድዩ ገለመለ ዝበሃል ቦታታት ብዙሕ ግዜ ዝረአዩ ብጃፓን ከምኡውን ኣብ ፊሊፒን ወይ ኣብቲ ኤስያታት ብዙሕ ግዜ ከምዚ ባህሪ ከም ዝረአን ተፈጥሯዊ ሓይልታት ሕጊ ናይ ተፈጥሮ ወይ ከዓ ሓይሊ ናይ ተፈጥሮ
ክንምንታይ ሓያል ምዃኑ ብምንቅጥቃጥ ምድሪ ድዩ በዚ ብዝሒ ማይ ድዩ ክትሪኦ ከለኻ ብዙሕ ግዜ ዘሰንብት ኩነታት ኢና ንርኢ በቲ ኮይኑ በቲ ግን ወይ እቲ ገንዘብ ኩሉ ነገር ዝገብር ኮይኑ ይስምዖም ዝነበረ ክኸውን ይኽእል እዩ ገንዘብ ግን ክገብሮ ዝኽእል ሓይሊ ሰብ ወይ ላ ሓይሊ ቴክኖሎጂ ሓይሊ ገንዘብ ክገብሮ ዝኽእል ምስ ሕግታት ተፈጥሮ ወይ ከዓ ምስ ሓይሊ ናይ ተፈጥሮ ዝወዳደር ከም ዘይኮነ ዘርኢ መርኣያ እውን ክኸውን ከም ዝኽእል እዮም ዝነግሩ ዘለዉ ንሽተይ ሰሜና ናብቲ ኔክስት ኣርስቲ ክንሰግር ኢና Let's get more from Raghu Muthugut. He's an Earth System Scientist and Professor at the Indian Institute of Technology. He joins me from Mumbai. Good to see you. What explains these heavy downpours? Yeah, so this is a unique situation. Everything is happening in a warmer world now. We have warmed by about 1.2, 1.3 degrees centigrade since the Industrial Revolution. And so all weather events are happening in a warmer climate. What is unique about this situation now is that we are just in the middle of an El Nino that is coming to an end. We can talk about what an El Nino is afterwards, but that tends to warm the temperatures even more. So we added the El Nino warming to global warming, and the Middle East and the Mediterranean are a hotspot for warming as well, which is changing winds over the Arabian Sea and the Arabian So ብሓፈሻ I hope ኣብ ልዕሊ ሰብን ንብረትን ብዙሕ ጉድኣት ኣይወርድ ንኸውን ሕጊ ተፈጥሮ ወይ ከዓ ተፈጥሮ ዝመፅእ ፀገም ግን ቀሊል ከም ዘይኮነ ክንርኢ ለየ ንዱባይ መገሻ ሓሲብኩም ዘለኹም ወይ ገለ ሓሲብኩም ዘለኹም ድማ ኣብ ግምት እትውዎ ተጠንቀቑ ንዝተወሰነ ግዜ እቲ ፀገም እዚ ዝፈጠሮ ንነዊሕ ንሓያለ ግዜ ክፀንሕ ከም ዝኽእል ኣብ ግምት ብምእታው ከይተረዳእና ኣብኡ ከይድና ሽግር ከየጋጥመና ብምባል ገይረ እያ ሕጂ ናብ ዞባና ገዝና ክምለስ ኢና መጀመርያ ብምንታይ ክንጅምር ኢና በዚ ኢንተርናሽናል ኩነታት ክንጅምር ኢና እንታይ የጋጥም ኣሎ እስከዚያ ስሙ መጀመርያ This conference, the aid plan in Ethiopia was less than 5% funded. The conference host noted that they did not expect to raise the full $1 billion initially required, but rather to begin closing the funding gap. The initial ነታ ዘይተገፀት ሃገር ኣፍሪካ ዝኾነት ኢትዮጵያ ማለት እዩ ተገዚያ ዳ የተገዘትን እኳ ነቲ ታሪክ ዘንቢዕካ ምዝራብ እምበር ጣልያን ተቆፃፂርዋ እንዲ ነይሩ ንሓደ 45 ዓመት ሙሉእ ተቆፃፂርዋ እቲ ንጉስ ተማህዲሙ ዓዲ እንግሊዝ ይቕመጥ ከም ዝነበረ ይዝፍለጥ ብሓፈሻ ግን ሽማ ከፀባብቑላ ኢሎም ዘይተገዘት ሃገር እዮም ዝብልዋ እንተኾነ ዘይተገዘት ሃገር ኣፍሪካ ንኣፍሪካ ኢትዮጵያ ትገልፃ ምዃና ኣነ ይሕዝነኒ እዩ ምክንያቱ ክሳብ ሎሚ ኣብ መጋባያ ናይ ዓለም ናይ ምልማን መድረክ ዝኽፈተላ ሃገር ተላ ኢትዮጵያ ጥራያ ዳርጋ ኣብ ዓመቱ ትደይበልና ሓደ ዓመት ረጊፃ ድያ ገለ ኩሉ ግዜ መጋባያ ናይ ዓለም ንህዝቢ ኢትዮጵያ ንምድሓን ረድኤት ንግበር ተባሂሉ ሓደ ዓቢ መጋባያ ተዳልዩ ነይሩ ኣብቲ መጋባያ ድማ $1 ቢልዮን ከዋፁ ሓሲቦም ነይሮም ኣጋጣሚ እቶም ዘዋፁ ገንዘብ ስለ ዝሓፀሮም ኤውሮፓን ኣሜሪካን ባዕሎም ሽግር ስለ ዘለዎም ናይ ዩክሬን ሽግር ኣሎ ናይ እስራኤል ሽግር ኣሎ ናይ ካልእ ዓለም ሽግር ኣሎ ስለዚ 610 ሚልዮን ጥራይ ክወፅእ ከም ዝኸኣለ ኪንው ግን ክኸዱ ከም ዘይከኣሉ ከምቲ ዝተባህለ ክኸውን ከም ዘይከኣለ እዩ ዝንገር ዘሎ amount is needed for urgent aid through the end of June to prepare for the Lent season from July to September. The United Nations projects about 11 million people will become critically food insecure by then. This pledging conference today is not the end of the matter, it is the start of the matter. Britain will put £100 million, more than $125 million on the table. We are increasing significantly our bilateral support for Ethiopia. In the last So ብሪጣንያ ዝከኣለና ንኢትዮጵያ ንምድሓን ክንሕግዝ ኢና 100 ሚልዮን ክንህብ ኢና ኣብዚ ሕጂ ቅድሚ እውን ሂብና ነርና እናበለ እዩ ዝዛረብ ዘሎ ብሓፈሻ ከም ንሪኦ ዘለና እዚ ሃገር እዚኣ ብድጎማ እትነብር እያ በቲ ሓደ IMF ዕዳ ንክባ ኩሉ ካርድታት ኣዋ ጌራ ዝበልኩምና ክንገብር ኢና በጃኹም ነቲ ዕዳ ሃቡና ይብሉ በዚ ድማ ነፀላ ኣንፂፎም ኣብ መጋበያ ናይ ዓለም ማለት እዩ ሓግዙና እናበሉ ይዛረቡ ከይሓፈረ ድማ እቲ ፕራይም ሚኒስተር ናቶም ب10 ቢልዮን ቤተ መንግስቲ ከፊትሎ ንኽልምነሉ ማለት እዩ ናይ ብሓቂ ዝሕዝን ኩነታት ተላ ብኣፍሪካ እዚ ኢትዮጵያ ትኸዶ ዘላ እዩ ምክንያቱ ኢትዮጵያ ከም ሓንቲ ዓባይ ሃገር ናይ ሕብረት ኣፍሪካ ኣንጋዲት ሃገር ንካልኦት ሃገራት ኣፍሪካ ረድኤት ክትህብ ዝግባኣ ሓገዝ ክትገብር ዝግባኣ ንሰላምን ንቁጠባን ክትድግፍ ዝግባእ ሃገር እምበር ተገምጢላ ቅድሚ ኩለን መሪሓ ክትልምንን ትኸቡለይን ክትብል ዝግባእ ሃገር ኣይምኾነትን ነይራ እንተኾነ እዚ ኩነታት እዚ ነዚ ይመስል ጎኑ ጎኑ ግን ኣብቲ ኮንፈረንስ ዝተፈላለየ ክስተታት ከም ዝተረኣዩ እዩ ዝንገር ሓደ ካብኡ ኣብቲ ቦታ ዝተረኣየ ምናልባት እታ ቪድዮ ነይራትኒ ተረኺበያ ሸር ክገብረልኩም ክፍትነ እዚ ኣብቲ መጋባእያ ዘጋጠመይ ነይሩ Human rights violation in Ethiopia. Supporting Abiy Ahmed is promoting human rights violation in Ethiopia. Stop supporting Abiy Ahmed. Abiy Ahmed is terrorist. Abiy Ahmed is terrorist. Abiy Ahmed is a dictator. Stop supporting him. Under genocide by Abiy Ahmed, there is no drought. Abiy Ahmed genocide Amhara in Ethiopia. Please share.
70 million. سلسة عديزة تحول في تاريخ سلسة حقال السبعة يا سب وزعزة كونت وعقعت كل قنايو عزونا انكو حدث حنام علو زترفنا علو زترفنا علو زترفنا علو علو زمال تحلل لومين تكبرو زمال تجمل لومين ودعو صباحنا كبو صباحنا. Clashes have erupted between Tigrayan and Amhara militia in disputed district of Raya Alamata that borders both regions. Now, this is the first violent incident involving Tigrayan forces since a peace deal was. So again, up the mainstream media, كبتسح جميرلو أتي أب علامات زجاتمي كنتات أمونجو أمحران أمونجو حيلتاتنا أمحران حيلتاتنا تجراين سلزي إذا كنتات زي حركاتي كاب دماو غريتشت واتشون وعلى بريتوريا توا تغيرو بتكونتاتنا بتهدا استجبري مفتحي كم زي فتره إن عن رجال الناس كانت 2 years ago, ensuring a fragile peace and ending of one of Africa's deadliest conflicts. Tigray forces have not yet responded to the latest accusations that include violating the peace deal. Tedale Lema is an Ethiopian journalist who has covered the region for years. She told me what this latest flare-ups mean for the peace deal. Let's hope that this is not the end of it. But it's important to recognize first and foremost that this is not a peace deal per se. We would have had a peace if it was a peace deal. This was a mere ceasefire agreement. And what has ended over the past 2 years is the So comes in Rio Zelana, ti hada kapti Ethiopia nab salam kitmelles kunatata wishtaw kunatata tafatihu riqat nkhsafin تثبيت ناي بزحات عالمي نيرو بت مقراص تخصي مستقبره تسيس فاير مالت مقراص ناي تخص مالت انديو دحيرو جن تاي كغاطمي تثبيت تغير نيرو نتي مقراص تخصي ناف سلام كتكيرو بوليتيكاو مفتح نخدغبر نتو زلو شجرات نخدفتحي نيرو علامه انت خوني اتو زلو حل خلاخات ناي اثيوبيا بقليلو كفتح كم زيكل ويون كفتح ون كم زي دله زري كنتايتنا نرزلنا مغنياتو كفتح زيكل وكاي يلان كتبل تخليخه حنت زربانا تشاينا لا تزاتي خاطر فتح زي تخل شجري يلان زبل اراد علوم وحفشا جن نكيفاتحو اتي تنقنق زبل كنتات كوميلو نقصن زدل حيلا بإثيوبيا كم زلو نفلتنا نابنت تاب سلطان زلو برايم مينستر إذا أمونغو تجراين أمونغو إثيوبيا زلو أمونغو تجراين أمونغو محران زلو كنتات هذا كابتي متعلق كارتا نسلطانيو مغنياتو زوم كلت حيلتات كلت يوم سقعت يوم نعو كلت يوم نتا منبرناتو كم زدلي واي فلتيو توم إليت ناتوم محران إليت سلي ولو نتجراي إليت دما بسالالو إذا كلت يوم زوم إليت نعوك علي وخمس خولي فلتيو نتاي قبر زلو هج نخلت يوم كم يجرك تدخمومي استراتيجيناتو فلو يرقاتونا يدلي كان نزو كتردو استراتيجيناتو نخلت يوم كم يجرك حدا دحر حدا تدخموم اجي نتاي قبر لو صوم تم بروباغندا ناتوم كغرمكم يوم ازي كونن زرايم زلسوم كم يجرب نزا جيمزيا زيوم كلت يوم نتبالعون السوم حدش اجندا نايرترا كخفت جميرا مالو كنسمعينا انتاي مالتي زي مغنياتو كم يجرك نزا جيمزيا زيوم نحط دم يبالعون احنا إدنا نحو سلانينا جوهم نخلت يوم بفلاي مستقراي بزح ركبات يخبر صنيحو اتركبات كغبر صنيحو حكن ما فتح تركب كراهو بصنيحهم وغي جميرو كبحال كلو اتم غدا كابتم اليتنا تግራይውን بزعبا زكونتات زي زلوم ردي كنسمعينا اسكنيشتي نسمعها انت تولدلا تي كونتات كم زمسل كتقلصلنا اسك ابزون حنتنيشتي زربانه راناتا بزعبا كونتات. It's one of the biggest cities, but there are several localities called Alamata contested, and what led to the killing of the district officer? Alamata is just one city. It's one of the biggest cities, but there are several localities, and it constitutes part of southern Tigray, that areas that are still occupied, were at least until 2 days ago, under the Amhara forces. The killing, there are contested accounts of it, but what is emerging now, especially as of today, did happen in a confrontation between the federal forces, the ENDF, and this informal administrative structure that was established for the last 2 years there. From what we gathered is that there was an attempt by the federal forces to disarm because they finally wanted to dismantle this informal administrative structure. በወቅታዊ ጉዳይ ላይ የአማራ ብሔራዊ ክልላዊ መንግስት ያወጣው መግለጫ ደርሶናል፣ እንደሚከተለው ይቀርባል።
ከትላንት ታሪካዊ ስህተቱ መማር የተሳነው ህዝባዊ ወያኔ ሓርነት ትግራይ ህወሓት የፕሪቶሪያውን ስምምነት ሙሉ በሙሉ በመጣስ ለአራተኛ ዙር ህዝባችን ላይ ወረራ ፈጽሟል። ጀንበር ጠልቃ በወጣች ቁጥር ከጦርነት ውጪ ማሰብ የማይችለው የህወሓት ቡድን ከውጪና ከውስጥ ጠላቶቻችን ጋር ተናቦና ተቀናጅቶ በርካሽ ፖለቲካዊ ብያኔና ፍርጃ በጊዜያዊ አስተዳደሩ ካቢኔ አማካኝነት መጋቢት 16 2016 ዓ.ም የአማራ ክልል ተማሪዎችን መማሪያ መጽሐፍ እንደ ሰበብ ተጠቅሞ በይፋ ጦርነት ማወጁና መቀስቀሱ ይታወቃል። ይሁን እንጂ ይህን የመላ ኢትዮጵያ ጠላትና የደህንነት ስጋት የሆነውን የህወሓት ቡድን ባለፉት 3 ዙሮች ከተደረገው ደም አፋሳሽ ጦርነት ትምህርት ሊወስድ ይችል ይሆናል በሚል ጭላንጭል ተስፋ የፌዴራል መንግስት እጅግ እልህ አስጨራሽ ትዕግስት ተላብሶ ውይይቶች እንዲካሄዱ ተደጋጋሚ ጥረት ሲያደርግ ቆይቷል። የአማራ ክልል እንታይም ዝብል ዘለው ካብ ዝሓለፈ ጌጋታቱ ክመሃር ዘይከኣለ ናይ ህወሓት ሓይሊ ንመበራብዓይ ግዜ ወራር ብወቂዕ ከም ዝጀመረ የምዝዛረቡ ዘለው ናይ ትግራይ ኤሊት ብፍላይ ኣብቲ ምዕራባዊ ሚድያ ኣብ ቢቢሲ መፅኦም እንታይም ዝብል ዘለው ትግራይ ከም ዘይጀመሮ ተገይሮም ክጠቅንዎ ምክንያቱ እቲ ሚድያ መብዛሕትኡ ግዜ ነቲ ናይ ትግራይ ኤሊት ንዑ ጥራይ ክሽፍን ዝደሊ ናቱ ኣጀንዳ ንቅድሚት ከምፅእ ዝደሊ ኢማጅን ናይ ኣምሓራ ሓይሊ ኣብ ትግራይ ቦታ ናይ ትግራይ ቦታ እንተዘጥቅዕ ነይሩ ክንዲ ምንታይ ጫውጫው ምበሉ ስለዚ እንታይም ገብሮ ዝፍትኑ ካበራ ክሽፍን ወይም ዝፍትኑ ዘሎ ሓበሬታ ሓቂ ግን ሙፁ ይተርፎን እዩ ኣብይ ኣሕመድ ኣብ ዝኸዶ እቶም ናይ ኣምሓራ ቻለንጅ ገብርዎ ኣለዎ ከምቲ ኣብቲ ዋዕላ ናይቲ ንኢትዮጵያ ንምርዳእ ተገይሩ ዝነበረ ኣብኡ ከይዶም ከም ቻለንጅ ዝገብርዎ ወይ ከዓ ትገብሮ ዘለካ ዕንወትን ማሕረምቲ ናይ ህዝቢ ኣምሓራ ከተወግዶ ኣለካ ዝበልዎ ኣገይን እቲ ምዕራባዊ ሚድያ ኣብ ጎኖም ኮይኑ ከከላኸለሎም ዝፍትን ዘሎ እቲ ኩንነት ግን ካልእ እዩ ኣብዚኣ ሓንቲ ከም ተዋስኦ ገይሮም ዝሰርሕዋ እስከስምዕዋ ቅድሚ እቲ ናይ ተጋሩ ኤሊት ዝዛረብዎ ዘሎ ምስማዕና سمع ዘለኹ በላማጣ ተኩስ ጀሚርኩም ወ ጀሚርና ወ ደብረ ጽዮን ጽናሕ የኾነ ቃይ ጽናሕ እሞ ንምንታይ ኣኹም ተኩስ ጀሚርኩም ክንገጥም ንግጠም እንዶ ሰብኣይ ተኮይንካ ንግጠም ናበይ ኢድ ድሕር ኣታ ግደፉ እንዶ ድሕና ሰላም ይዘድልየና ኣዮኻ እንዶ ጌታቸው ኣዮኻ ሕዚ ሻዕብያ የለን ሻዕብያ እውን እኮ ደፊሩ ንበይኖ ይመፅእ ተደሚሮም መፅኦም እዮም ዝገጥሙና እሞ እዛ ግዜ እዚኣ እንዶ ንጠቐመላ ሕዚ እኮ ምስ ሻዕብያ ተፈላለዮም እዮም ኣንተ ዓብይ ተፈላለኹም እንዲኹም ምስ ኢሳያስ ምስ ኢሱ ዋይ ፀላኢና ኢሱ ይኹን ፀላኢና ምስ ኢሱ ተባይስና ኢና ፀኒሕና እኮ ካብ ንባስ በቃ ሕዚ መሬትና መለሰልና ብሰላም ንወዳእ እዩ እቲ ጉዳይ ኖ ንፈታትሽ ባ ተዓቕምናስ ትርአ ተዓቕምና ሕዚ እቲ ተለጠፈይ ፈኖ ዘይብላ ሻዕብያ ዘይብላ ግጠሙና ንግጠም ደብረ ጽዮን ሓወይ بسلام مريتنا تزمل سنة يحيش بتقسم برمحشة أبزي دورة صيون حق الله بسلام تتونا نيرم قدم هاونا مريتنا بسلام نايمها بحساب زلوه ما يمسلنن حق الله صدق تايمون تبدلنا حزي توق نبل توق تعداني توقو أراوني أكم مريتكم سؤالكم سلوة أنا تقصي دلب انت دورة لنبسي تقصي قطمنا بسرنا أنا نصر بسرنا دورة صيون بسلام تهيو مناسبة بسلام حاشك أو تقصي صدق أنا حوي رسي أخي رغا خرطت كبيرو من أيام برخة خرطت نحنا وين قم أبا خرطت نبلا تايدو قم تدولي تاريخ لتاك وبرلوت عبر وقادر بلوك الكالواتن وبرلوك قبيل قد تشلن انت دولت واتن ميزن وطيشن يمدا يمونات أباي قدنن يمدا يمونات أباي قدنن بلوك عزيم الرواش يدير تصن بلوك التاريخ لتاك وبرلوت عبر وقادر بلوك الكالواتن وبلوك قبيل قد تشلن انت دولت واتن ميزن وطيشن يمدا يمونات أباي قدنن يمدا يمونات أباي قدنن تكافلوا هم كل زي النبلو علمنا نايلومي مدبنا مس عواتاتهم استتحاز سلزخونه دس يلنا هنا نقربو بس زي حتى زنبرنا حزبنا وصعه عصبو ينبروا لوز بالحطو حزب تግራይ حطو ددبيتون መልስ ዝረኽበሉ ሃዋህው ብዝተወሰነ መልክዑ መሳኽቲ እናተኸፈቱ ዝኸዱ ይመስሉ ነዚሁ ኣመልኪትና ፈላማይ እትሕሰና ናይ ደቡብ ትግራይ ኣብ ደቡብ ትግራይ ከባቢ ዝተፈፀሙ ፍፃመታት ኣብ ሰሙን ጠቕለል ኣቢልና ክነቕርብ ክንሞክር ኢና
ታይቶ ከሲቱ بعبيو ምእንታን ሓቢርና ንምትንታን መደብ ካባኹም ናባኹም ስለ ዝኾነ ሓቢርና ንምትንታን ምእንታን ክትዕመና ሰራዊት ትግራይ ሰፋሕቲ ከባብታት ደቡብ ትግራይ ተቆፃፂሩ ኣሎ ናብ ኣለማጣ እውን እንዳተቃረበ ከም ዘሎ እዩ ምናልባሽ ሎሚ ምሸት ተቆፃፂርዎ ክኾን ክእል ኣብዚ ሓዘ ሰዓት ኮይነ ክሰርሓ ከለኹ ሎሚ ምሸት ክብል ከለኹ ወይ እዚ ፕሮግራም እዚ ዝስራሕ ዘሎ ዝተወሰኑ ሰዓታት ቅድም ኢሉ ካብ 2 ሰዓት ኣብቲ ዝቐርበሉ ዝተወሰኑ ሰዓታት ቅድም ኢሉ ስለ ዝኾነ ናብ ሳተላይት سمعوا لهم انت يبلا على بتجراي بتنايت تجراي زنايد دبيت مالتي سرايت ناي تجراي نعلى ما تاغصو قريب خمزلو بيبس انت يبلا له زياد بلاكم دلو تشفان راي وجه contested and what led to the killing of the district officer Alamata is just one city it's one of the biggest cities so a BBC انت يبلو له متقعتي امونغو كلت حيلتات كم زغبر زلو نبر تجراي تتقع كم زلا يغلصون يم ازخا تمساسال قانقايو ميسايلات نيرترا تكوسكلو اسكت ايرترا غبر مصغتب كلا جينوسايد فاطمه كم زغيرايل كاد زرب زنبره ات ميديا كومبليتلي وغننه زحازه مخانو زمعرباو ميديا اتناي تግራይ ዝገብሮ ስጉምትታት ክዛረበሉን ከቃልዑን ከም ዘይክል ግን ተሓቅ ድማ ካብ ኣፎም ይዝወፅ ከም ትሪዎ ዘለኹም እንጂ እንታይ ዝብል ዘሎ ቀን ተወሰነ ግዜ ስለ ዝወስድ እዩ ላይቭ ናብ ዳይሬክት ናብ ሳተላይት ኣይኮንና ነመሓላልፎ ዘለና ምክንያቱ መረዳእታው እናተቐበልና ተኣናሊሲስ እንዳሰርሐና ስለ ዘለና ለዚ ካብ ሰዓት እዚኡ ቁርትላን ፅንሕ ኢሉ ዝቆፃፀረሉ ኩነታት እውን ከም ዘሎ እዩ ዝረኣየና ነገር ግን ናብ ኣላማጣ ከባቢ ቀሪቡ ኣሎ ሰራዊት ትግራይ እዚኡ ኩናት እውን ውግእ እውን ዘድልዮ ይነበረን መሬትና እዩ መሬት ትግራይ መሊሱ ክርክብ ናይ ፌደራል መንግስቲ ግዴታ እዩ ነይሩ መሬት ትግራይ ናብ ኢድና ረኪቡ ሕገ መንግስታዊ ዝኾነ መንገዲ እቲ ዕርቂ እቲ ናይ ውዕል ፕሪቶሪያ እውን ንክኸይድ ፖለቲካል ዳያሎግ እንዳተገበረ ዘሎ ፀገም ሓሚርካ እናተፈትሐ እቲ ፍትሕን ካሊእን ኣብ ኢትዮጵያ ክግበር ዝግብኦ ኢትዮጵያ ብዓለም ለኸ ሕጊ ዝሕተት እውን ብዓለም ለኸ ሕጊ ንኽሕተት እናገበርካ ሕገ መንግስታዊ ዝኾነ መንገዲ ግን እተን ኣብ ኢትዮጵያ ክስርሓ ዝግባእ ክስርሕ ኣለወን ኢልና ኢና ክንከይድ ነርና መጀመሪኡ ማለት እዩ ነዚኡ እቲ ናይ ሕገ ሕጂ እቲ ኣጠቓቕማ ናይ ዘረባናቶም ረእይዎ ጉዳይ ናይ ኢትዮጵያ እንዲ ግን እቲ ሕጊ መንግስቲ ኣያታትዮም ሰሪሖሞ ንረብሓ ናይ ትግራይ ኢሎም እዮም ፅሒፎሞ ድማ كل حق منجستي نبمولو إثيوبيا معركة ربيه اللي تصحفي كونن سلازي حق منجستي كختل على قبل خلوا لك كم زعبا جوجو زوج أو حق جيرهم يمزقلت وزلوا على ما دما نعطتهم سلو زرب حميم حق منجستي نعطتهم قلت يسعن حمشاني وغزي عشان جاتهم يسعن حمشاني وغزي كدمي إثيوبيا حقراي نبرتن تكللات كما يلي نبرنيرو بس another argument سلازي أتي كوينو تريفون دحر زبا أصون كوينو أتي أمولا عالم زدق أمالو السب ريفرندم يزبال سبات إيرتراون كو بقولبتها تقاليسا ناس إنها مسرهبت ناس إنها بقولبتنا وسيدنا أنا بعرفون تفلتي بلتن تحرتيسان هذا كل التعامل تسبيع ريفرندم جرا زبير إيرترا ما تسعان تشعته وين ناس إنت نحنا ناس هاجر كن كونين عندلي تقاليسنا بقول سمنا ترى وحسنا هذا يكون نسي ريفرندم دما دقيمنا نقلتن نو حسنا لنا نت بقول سمنان بدمنان بعصمتنان زرقاقسنا يونات إنت بريفرندم نو حسلنا بمبال بخلتي من قد عصيهم مثلا اليوم نبي حكت حزبهم تقينوا مريتهم تقينوا كمتي ابي احمد وي انترناشونال اودينس وينز بلازلو حق منقسن كاتل ديكونس حق منقسي نقول له ساتف دينيرو كما يجري تصحيفو بريزنت سياسه انترفيو ناتو نملس لك مسحبوتي زي حق منقسي زي هاجر زيا ابا ابقل صقم كتواي مزبلو هو كما هم تبلني فلت نيره جن نعنا كربحنا زغل افسلطان كزحنا زغل الزمان قد زيد رايو يلو كم زغلو صلو ስለዚህ ጉዳይና ኢትዮጵያ ምናልባት ሕጂ ተጋሩ ኃይል ረኺቦም ወሲዶም መخلو قليم but this is ተመሊሱ ትናይ አምሓራ ግዜ ኃይል መስረኸ ብድማ ተመሊሶም እዚ ኩነታት እዚ ምስ ግዜ ክፍንጀር ዝኽእል ምዃኑ ኢና ንርኢ ስለዚህ ጉዳይና ኢትዮጵያ ልክዕ ከምዚ ክፍታሕ ዘይክእል ግድል ጌርኩም ወሰድዎ ኣብዚ እዋን እዚ ብዘለዎ መንገዲ ተሪእናዮ ልክዕ ብከምዚያ መንገዲ ዝግለፅ ግን እዚኣ ግን ኣይኮነን ታቐንዳ ገዳሲት ኣብዚ ስምዕዎም ሕጂ እንታይ ከም ዝብሉ ዘለዉ እና እዚያሉ መንግስት የምታጋጭ ነች የመጀመሪያውን ሲያቀርብ ምን ብለናቸዋል if you broke it you own it ብለናል ከሰበርከው እቃውን ያንተ ነው አይደ እንትና እኮ ነው ያለው ይል የቀድሞ የአሜሪካ ጄኔራል ኮሊን ፖል ከሰበርከው ይሄን ስልክ አሁን አንተ ከሰበርከው ያንተ ነው ስልኩ እኔ የምፈልገው ምንድነው አዲስ ስልክ ነው ያ እኔ አዲስ ስልክ ገዝተኛለ ይሄን የሰበርከው ትወስዳለህ ፈለግ ታደርጋለህ ምናምን ነገር ነው if you broke it you own it ነው የአልጀር ስምምነቱን ከሰበርከው ኦን ታደርገዋለህ እኛ ኢትዮጵያኖች
ወያኔ የተባለ ባንዳ ቡድን ስልጣንና እድል አግኝቶ የፈረመው ስምምነት ስለሆነ ሀገር ላይ ተፈጸመ ክደት ስለሆነ የአልጀርስ ስምምነት ከተጣሰ እልልታው አንችለው የጣሰው አካል ባለቤቱን ውስጥ እኛ ወደባችን እናስመልሳለን እኛ አጣኑን እናስመልሳለን አንተ ብቻ ብሬክ አድርግልን ነው ወያኔስ ብሬክ አረጋው ሻቢያ ብሬክ አረጋው እኛ ባድመም አንሄድም ሁመራም አንሄድም ሽሬም አንሄድም አዲግራትም አንሄድም እኛ ሰብ ነው የምንሄደው ይሄ ነው ሰማላው እንታይ ብላሎ እቲ ውዕል አልጀርስ እንድሕሪ ሴርካዮ ሓደ ጥቕሲ ናይ ኮሎን ፓወል ናይ ኣሜሪካ ሓደ ካብቶም ግብረ እከይ ዝገብር ዝነበረ ሚኒስትር ጉዳያት ወፃኢ ናይ ኣሜሪካ ዝነበረ ነይራ ቦምብ ንምግባር ፌክ ሓበሬታ ሒዛ ቢዩኤን ክንዲዚ ዝኾነ ኣቶሚካዊ ባምቡላዊ ኢሉ ዝተዛረበ ኮሎን ፓወል ናቱ ኣብነት ኣምፅኡ እንድሕሪ ሴርካዮ ንስኻ ኢኻ ትወስዶ ንዓይ ንብረተይ ተሴርካለይ ጥዑይ ንብረት ኢኻ ትበኒ ዝነቃይ ትበንን ኢኻ እንታይ ክብል ደልዩ ውዕል አልጀርስ ኤርትራ ኣፍሪሳቶ ስለዘፍረሰቶ ንዓና ዝምልከት ኣይኮነ መጀመርያውን ውዕል አልጀርስ ንዓና ዘይውክል ናይ ህወሓት ሓይሊ እዩ ፈሪምዎ ስለዚ ንዓና ዝምልከት ኣይኮነን እዩ ዝብል ዘሎ ካልኣይ ድማ ሻዕብያ ስለዘፍረሶ ሕጂ ንሕና ባድመ ሑመራ ወይ ዛላምበሳ ኣይኮና እንደሊ እንታይ ዳ ዓሰብ ኢና እንደሊ ዝብል ዘሎ ዓሰብ ደሊኻ ናይ ደሊኻን ሽዑን እኮ ፈቲኻ ኣይኮንካን ፈሪምካዮ ኣፍንጫኻ ስለዝጠወዩኻ እዩ ናትካ ጀነራል ባጫ ደንበለዲ ዋላ ባጫ ድቤላ እዩ ዝበሃል ንሱ ኣብዚ ክዛረብ ከሎ ባዕሉ ተጨፈጨፍነ እኮ ኢሉ ኣው ፈቲኻ ኣይኮንከን ካቶ ውዕል ናይ አልጀርስ ፈሪምካዮ ስለዚ ከኣልካ ኢኻ ፈሪምካዮ ሕጂ እውን ኣብኡ እንድሕር መፂኻ ብሓይልን ፈኸራን እኳ የድልዮኒ ግን ኣብ ኣዲስ ኣበባ ኮፍ ኢሎም ንፋኖ ክስዕሩ ዘይከኣሉ ክዓፍሩ ግን ፀገም የብሎምን ምዕፋር ኣይ ቲንክ ሓደ ካብቲ ባህላዊ ፀወታ ናቶም ክንብሎ ንኽእል ብኣፍካ ምሕሳውን ምህዳድን ንሱ ክኸውን ከም ዝኽእል ጥርጥር የብለይን ስለዚ ሕጂ እውን እንታይ ዝብል ዘሎ ሓይሊ ከም ዘለዎም ንሳቶም ንዓሰብ ክመፁ ከም ዝኽእሉ ኣይኮነን ንዓሰብ ክትመፅእ ኣብቲ ውሽጢ ኢትዮጵያ ዘሎ ፀገም ክትፈትሕ ዘይከኣልካ ሓይሊ ኢኻ ባይ ዘ ወይ መሬት ናይ ሱዳኖም ኣብቲ ግዜ ውግእ ናይ ትግራይ ዝነበረ ዝተወሰደ እውን ክመልስዎ ይከኣሉን ኣለዉ ምክንያቱ ኪነ ምዕፋር ክገብርዎ ዝኽእሉ ስለዘይብሎም ሕጂ እውን ንዓሰብ ክንወስድ ኢና ሶማሊላንድ ኣቲና ሓይሊ ባሕሪ ክንገብር ኢና ንቀይሕ ባሕሪ ክንቋፃፀሮ ኢና ክሳብ ህንዳዊ ውቅያኖስ ክንከይድ ኢና ክንደይ ዘይበለ ሓደ ካብኣቶም ማለት እዩ እዚ ከዓ ስለምንታይ ከም ዝብል ዘሎ ዝመስልኩም ነቲ ኣብ መንጎ ትግራይን ኣብ መንጎ ኣምሓራን ዘሎ ተባልዑ እስኹም ንሕና ካልእ ኣጀንዳ ኢና ክንከፍት ንምባል እዩ ኣብ መንጎ ኣትዮም ጠጠው ኣብልዎ ሰላም ይውረድ ከይብሉ እንታይ ገብሩ ደልዮም ካልእ ኣጀንዳ ሃገራዊ ኣጀንዳ ስለዚ እዚኦም ይባልዑ ንሕና ድማ ካልእ ኣጀንዳ ኢና ክንከፍት ናይ ዓሰብ ባሕሪ ዝብል ኣጀንዳ ጌርና ንኣቢብ ስልጣን ንምንዋሕ ክንገብሮ ንኽእል ኣጀንዳ እዩ ስለዚ ኣገይን እዚኦም ሰባት እዚኣቶም ኩሉ ግዜ ከምዚ ዓይነት ድራማ እናገብሩ ክነብሩ ምዃኖም መፍላጥን ምግንዛብን የድሊ ግን ኩሉ ግዜ እታ ዘረባ እታ ንዖም ትግባእ እዚያ ክንቅፅል ኢና ምዚያ ኢሳያስ ኣፈወርቂ ንሕወሓት ለስዒርካያ ኢኻ ንኣብዪ ኣሕመድ ስዒርካዮም ኢኻ ንኩሎም ስዒርካዮም ኢኻ ኣጋይሽ ትቕበል ለኻ ቻይና ሩስያ ገለም ኣምፅኻ ሃንፈረስ ኣቦኣቡዋ ኣብ ኣፍ ደገኻ መራክቦም ከፍ ተብለን ለኻ ርለና በቃ ስዒርካያ ኢኻ ብስብሓት ነጋሊ ሕሲ ብኻያ ኢኻ ከምዚኣ ጌርካ ቁርጥ ጠቢኻያ ኢኻ ሓፂውና ኢላ ኣሚና እያ ርኢኻያ ሕፅብ ኣቢሉና እንዲ ሻዕብያ ዳ ኢሳያስ ዳ ሓፂውና እኮ እዩ ኢሉ ኣእሚንካየን ኢኻ سلا دائما خاين من تعرفك حزد يسعر خاين من له كلنا خمسة ترد خاين خاين الصراحة هذا كاش تقبل لها كم شاينا دموتو كم روسيا دموتو كم جلد دموتو أي من تعب تقبل لها سواء ويلك እግዚአብሔር እንደ ልብ ይሰጣል ልንገር ይኸው ኢሳያስ አፈወርቂ ስንት ገዳይ እስከ ውጭ ድረስ ስንት ገዳይ ተሰልፎለት ነበር አልሞተም ለምን የልቡን የሚያየው እግዚአብሔር ስለሆነ ያኖረው እግዚአብሔር ነው እንጂ ዓለም አላኖረውም ኢሳያስ አፈወርቂ ይሄን ዴፊኒትሊ ልንገር ገባ ኢሳያስን አፍቅሬ ወይ ኢሳያስን ወድጄ ወይ ምናምን ከሚለው ጋር አታያይዘው ፋክቱ ላይ ነው የምንነጋገረው ገባ መንግስቱ ኃይለማርያም ሄዶ ልጆች ገብረ አስራት እንኳን
ባህገኻ ሰመረልካ ንብሎ ምክንያቱ ቀዳማይ ህልቂት ሪኦም እዮም ነይሮም ስለዚ ንኻልኣይ ህልቂት እንቋዓቋዕ ክብል ይደሊ ንህልቂት እውን ትርበፅ ኢኻ መስለን ከምኡታት እዩ ኣትና ብ1990 ዝነበረ ውግእ መንቀሊኡ ዶብ ኣይነበረን ናይ ደው ውግእ ኣይነበረን እዚ ሰበብ እዩ እቲ ናይ ደው ውግእ እምበር ኤርትራ ብሓይሎም ሻዕብያ ማለት እዩ ብሓይሎም ጠምዚዞም ፖሊስ ተእቶም ከተግብሩ ስለ ዝኽኣሉ እዩ ሕዚ እውን እቲ ኩናት ምስ ሰራዊት ዝግበር ግጥም እዩ ምስ ሰራዊት ዝግበር ግጥም ምስ ጠቕላላ ናይ ኤርትራ ዓቕሚ ዝግበር ግጥም ስለ ዝኾነ ብቐጻልነት ክካየድ ዘለዎ እዩ ክንዲ ዝወሰደ ግዜ ይውሰድ ክንዲ ዝደልዮ መስዋዕትነት ሳና ፍልጦ ወይ እንታይ ናክንብሎ እሞ ሓደ ኣእምሮ ዘይብሉ ተኮይኑ ንህልቂት ምናልባት ዓወት ገይሩ ይገልፆ ኸውን ተርባፅ ከምዚ ንሪኢና ይንፈልጥን ናብዚ ተርባፆም ግን ቅድሚ ሕጂ ኣብ ዘጋጠሞም ህልቂትን ኣዝዩ ዘስካሕክሕ ፍጻሜታትን ክመሃሩ እዩ ነይርዎም ኣይተማሃሩን ታሪክ ህዝባዊ እምበር ስለ ዘየንበቡ ግን ትብሎም የብልካን ምርጋፍ ጥራይ ስለዚ ተወሲድካ ንዓይ ዝገበርኩም ግበሩኒ እዚ ህዝቢ እዚ ደቁ ለኪመሉ ክጠፍእ ኣይኮንኩን ኢልካ ተባዕ ስጉምቲ ምውሳድ ድሕሪ ሳዕሪ ትቆላ ኢልካ እቲ ህዝቢ ተስፋ ከም ዝቆርፅ ከም ዝፅልምቶ ረኣ ከም ዘይህልዎ ጌርካ ረሸሽ ኢልዎ ከም ዝወድቕ ትገብሮ እሞ ኣብታ ዝወደቐት ኤርትራ ሓታቱ ዘይብልካ ክትኣቱ ማለት እዩ እዚ እቲ ሳዕሪ ሕጂ ሓደ ኢልካ እዩ ዝጅመር ኩሉ ግዜ እንድሕር መሳርሒ ንእቱ ኣለና ቁሩብ ንነጥፍ እንተለና ኣብቲ ኩሉ መዳያዊ ሃገራዊ ጉዳያትና ኣበይ ነርና ትብላ ይትኽእልካ ኣበይ ነርና ተገሊፁ እዩ ኣብ መስርሕ ፀኒሕና ኣብ ቃልሲ ኣብ ምርብራብ ምስ ማለሊት ምስ ተኸዳሚት ፀኒሕና ሕጂ ዓሚ ቅድሚ ዓሚ እያ ተቐቢራ ዓሚ ቅድሚ ዓሚ ተቐቢራ ናብ ልምዓት ከዓኒ ሕጂ እውን ኩሉ ኣይተኣጣሐን ግን እዚ ሓሸ መድረክ ስለተፈጠረ ንፍትና ኣለና ብማሽን ኢና ካልኦ ክንሰርሕ ኮይ ዝግባአና ካልኦ ክንሰርሕ ዘይክሰርሕ እንዳ ኣበይናይ መድረክ ኢና ነርና ኣበይና ነርና ክንሰርሕ ዝግባአና ክትብልካ ኣበይ ኮንካ ሃዲምካ ዲኻ ኸውን ትብል ኢልካ እንዳሓወስካ ፅፍርካ እንዳሓወስካ ንኩሎም ሽግራት በዲህካ ኣብ ሃገር ከኾንካ ኢኻ እኮ ካብዚ ላዕሊ ክንሰርሕ ኣለና ዝበሃል እምበር ኩሉኻ ተሓቢኻ ሃዲምካ ልምፅምፅ ኢልካ ቆርበትካ ካሊእ ክንሰርሕ ነርና ወዲ መን ኣዲኻ ክሰርሓልካ ደሊኻ ወዲ መን ኣዲኻ ኢኻ ክሰርሓልካ ደሊኻ እዮም ዝኾንካ ክንሰርሕ ነርና ትብል ተሓሚ ተኾንካ ክንሰርሕ ነርና ትብል ተኾንካ ኣብኡ ኾንካ ይኹን ዝበሃል እንዳበርከትካ ይኹን ዝበሃል ዝተሓበአ ሰብ ክሓሚ ክእል እዩ ድሓር ከዓ ኣብዚ ዝሓሸ መድረክ ኣብ ዘለናሉ ፍሕድሕ ንብል ኣለና ንብገስ ኣለና እቲ ምብጋስ እኮ ሓደ ዓብዪ ዓወት እዩ እሱ ጥራይ እውን ኣይኮነን ሰሪሕና ኢና ስለዘይንጀሃር እምበር ካብቶም ሰሪሕና ኢና ዝብሉ ንላዕሊ እውን ሰሪሕና ኢና ኣብ ናይ ምኸተ ግዜ ኮይና ሃኒፅና ኢና ብዝተፈላለዩ ህንፃታት ቤት ትምህርቲ ሃኒፅና ኢና ኣብ ጥዕና ተዓዊትና ኢና ህዝብና ዝተፈላለዩ ሕማማት ከም ዝጠፍኡ ጌርና እዮም ኢና ህዝብና ብጥሜት ከም ዘይመውት ውሕስነት ዲጋታት ሰሪሕና ኢና ካልእ ንዕኡ ዝመስሉ ዓበይቲ ጉዳያት ሰሪሕና ኢና ዘይሰራሕና እውን ኣይኮና ወላ ሓንቲ ገደፈላን ወዲ ብርሃ ፅቡቅ ገይሩ ኢልዋ ናይ ብሓቂ ዝናኣት ኣበይ ነርና ኣብ ዝነበርካ ነርካ እዚ ሃገር ከም ዘይኮነት ከም ዘይተገበረት ምባል ንስኻ እንታይ ጌርካ ንባዕልካ ኣብ ካልእ ዓዲ ነርካ ነቲ ተሪፉ ዝነበረ ነቲ ሃገር ከም ሃገር ክትቅፅል ዝገበረ 10 ግዜ ምኽሳስን ምፅራፍን ነብስኻ ክትፍትሽ ዘይምኽኣል ምዃኑ ፅቡቅ ገይሩ ኣስሚዕና ኣሎ ስለዚ ትሕቶ ነቲ ዘሎ ኩነታት ተሪኻዮ ናትካ ንስኻ ምጉዳልካ ከም ዝኾነ ነፍሲ ወከፍና ናትና ሓላፍነት ከም ዝጎደለ ኣብኡ እቲ ዘሎ ኩነታት ከምኡ ክኸውን ዝኽኣለ ኣነ ንስኻን ብፍላይ መንእሰያት ኣነ ንስኻን ስለ ዝገደፍናዮ እቲ ሃገር እዩ ልዕሊ ኩሉ ድማ እቲ ሃገር ኣብ ጠልጠል ዝበለ ሓደገኛ ፈተና ከም ዝነበረትን እቲ ፈተና ድማ ብናይ መለክዕ ናይ ኣፍሪካ ተሪኻዮ ከጥፍኣ ዝኽእል ነይሩ ሓያል ሃገር ሓያል ህዝቢ ስለ ዝኾነ ግን ሰጊርዎ ኣሎ ትሕቶ ሕጂ እንታይ ክትገብር ትኽእል ኣብ ዘርከብካዮ ነቲ ሃገር ክክፉኣ ከተወፅእ ንዑ ክትግስግስን ዲኻ ክትውዕል ወይስ ነቲ ዘሎ ፀገም ንምፍታሕ እጃምካ ተገብር ስለዚ ኩልና ኣብቲ ዘሎ ፀገም መፍትሒ ንምንዳይ እጃምና ክንገብር ይፅዋዓነ ናይ ሎማ ርእሲ ኣብ ዝኽወድየ ፕሊስ ላይክ ግበሩ ሰፖርት ግበሩ ኣይ ሆፕ ነዚ እዋን እዚ ዝኸውን ዝበቅዕ መልእኽቲ ክኸውን ነፍሲ ወከፍና ድማ ካብኡ እናተምሃርናን እናተፀሎናን ክንከይድ ንዓድና ድማ ለውጢ ንክንገብር ክንብገስ ከም ዘለና እዚ ዓመት እዚኣ ድማ ዓመተ ፅቡቅ ዜና ክትኮነልና ዓመተ ለውጢ ክትኮነልና እናተመንኹ ምዚኣ ኣገዳሲት ለበዋ ክገድፈኩም እየ ፕሊስ ስምዕዋ ናይ ኣፍሪካ ቁጠባዊ ዕቤት ዘገድሰካ እንተኮይኑ እዚ መልእኽቲ እዚ ስምዓዮ መጀመርያ ገንዘብካ
ኣብ ስቶክ ማርኬት ኢንቨስት ግበሮ ንከዓቢ ምክንያቱ ኣብ ባንኩ ከፊሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ 2 ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል ቁፅሪ 3 ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል